ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ብሓደሽን መሕዘንትን መግረምትን ቪድዮታት ሒዘልኩም መፅየ ዘለኹ። Stop killing Eritrean refugee in Libya. ሕጂ ድማ ካብ ሊብያ ካብ ኣሕዋትና ሓጉዝና ርድኡና ናይ ዝብል ፃውዒት መፂና ማለት እዩ። ፖሊስ ናብቲ ዝነብሩሉ ዝነበሩ ፖላሶ ኣትዩ ነቲ ፓላሶኦም ኣቃፂሉ ንዓቶም ኣብ ፅርግያ ጉሒፉ ንኩሉ ዓይነት ሓደጋ ኣቃሊዕዎም ኣሎ ማለት እዩ። እንታይ እዮም ገይሮምኺ? እቲ ቪድዮታት ናይ ሓሶት ቪድዮ እንዳሰርሐ ይሰልጠን። በቃ ኣብዚ ሰዓት እዚ ዘእትኹ እንዳወሰደ ሰላም ከምዚ ኮይና ኣላ፣ ሰላም ከምዚ ኮይና። በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ስቕ እዚኣ ኣብ ክንዲ ንዓኣ ዝተሓለቕኩ፣ ኣብ ክንዲ ኣጆኹ ዝበልኩ፣ ምጽእ ኢላ ሓሳዊ ትብለኒ ኣላ። ክትገብሪ ይግባእክን። ግን ደሓን ሓሪቂ ስለ ዘለኺ፣ እቲ ዘለኽዮ ኩነታት ስለ ዝርድኣና፣ እሱን ገዲፍና ኣለና። ኣይሰርሕን እዩ መጎስ፣ ስራሕ የብሉን። ውዒ ዒባ ዝወፀ ጉዑል ዝመስል ተካል ገፁ ጎኒጨ። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ ቤተሰብ። ሕዚ ናብ መጀመርያ ምድላው ክሕልፈኩም። ኣሕዋት በልሞ ከምቲ ትፈልጥዎ ኣብ ሊብያ ኣሕዋትና ቤተሰብና ኩላትና ኣብ ሽግር እዮም ወዲቖም ዘለውና። ብዛዕባ ናይዚኦም ድምፂ ንኹኖም ይበሃል ኣሎ። ተጋሩን ኤርትራውያንን ኣብ ስቓይ እዮም ዘለዉ ኣብቲ ከባቢ ማለት እዩ። ናይዚኦም መልእኽቲ ሰሚዕና እስኪ ንመለስ። ሰላም ሰላም፣ ከመይ ኣለኹም? ኣብ ዘለኹምዎ ሰላምን ጥዕና እንዳተመነኹ፣ ገና ናይ ኢትዮጵያ ጉዳይ ከይወዳእና እንከለና፣ ሕጂ ድማ ካብ ሊብያ ካብ ኣሕዋትና ሓጉዝና ርድኡና ናይ ዝብል ፃውዒት መፂና ማለት እዩ። ሊብያ ከምቲ ዝዝከርዋ መሰጋገሪ ዓዲ እያ። ብዙሓት ኤርትራውያን ብኡና ሰጊርና፣ ሕጂ እውን ብዙሕ ኤርትራዊ ኣብኡ እዩ ዝነብር ዘሎ። ሕጂ ኣጋጣሚ ኮይኑ፣ ኣብ ትራብሎስ ማለት እዩ፣ ኣብቲ ኤርትራውያን ተኣኪቦሞ ዝነበሩ ከባቢ፣ እቶም ናይቲ ከባቢ ህዝቢ፣ ዘይዕግበት ስለ ዘርኣዩ፣ ናዕብታት ስለ ዝጀመሩ፣ ፖሊስ ናብቲ ዝነብሩሉ ዝነበሩ ፖላሶ ኣትዩ ነቲ ፓላሶኦም ኣቃፂሉ ንዓቶም ኣብ ፅርግያ ጉሒፉ ንኩሉ ዓይነት ሓደጋ ኣቃሊዕዎም ኣሎ ማለት እዩ። እዚ ኣዝዩ፣ ኣዝዩ፣ ኣዝዩ ሓደገኛ ጉዳይ ማለት እዩ። ስለዚ በብዘለናዮ ንመንግስቲ ሊብያ ፀቕጢ ክንገብር ማለት እዩ። ምክንያቱ እንድሕር እቲ መንግስቲ ዘይተቋፂርዎ እቶም ህዝቢ ኣብቶም ስደተኛታት ኣዝዩ ከቢድ ሓደጋ ክወርዱ ስለ ዝኽእሉ ብህፁፅ ኣሕዋት፣ ከምዚ ትሰምዕዎ ዘለኹም እዩ። ኤርትራውያን ኣሕዋትና ከምኡውን ተጋሩ ኣሕዋትና ኩሎም ኣብ ሽግር እዮም ዘለውና። ድምፂ ንኹኖም እዩ ዝበሃል ዘሎ። ከምቲ ኣብቲ ቪድዮ ቀፂለ ሕዚ ከርእየኩም እየ፣ ንርኣዮ ሓቢርና። ከምዚ መልክዑ እዮም ቤተሰብ። Hello everyone, it's not about having someone or anyone there. If you are Eritrean, it's enough. We Eritreans have the strength to be united and be a voice for every Eritrean refugee who are being tortured and killed in Libya. Our voice to the royal official is stop the suffering and killing of Eritrean refugee in Libya. Stop killing Eritrean refugees in Libya. Stop killing Eritrean refugee in Libya. ኣሕዋት፣ ኩሉ ሰብ ድምፁ ከስምዕ እዩ ዝምክር ዘሎ። Stop killing Eritrean refugees in Libya እዮም ዝብሉና ዘለዉ። ከምኡ እውን ካልኦት እውን ተመሳሳሊ ዕጫ እዩ እናበፅሖም ዝርከብ። ሕዚ እውን ድምፂ ምዃን ይቕፅሉ ኣለዉ እዞም ኣሕዋትና ማለት እዩ። እስኪ ንርኣዮም። ኣሕዋት፣ ከም ዝሰማዕኹሞ፣ ያው ኤርትራውያን ኣሕዋትና፣ ካልኦት እውን ስደተኛታት፣ ተጋሩ ስደተኛታት ማለት እዩ፣ ሕዚ ኣብ ሽግር፣ ኣብ ጸበባ እዮም ዝርከቡና። ኣብዚ ግዜ እዚ ድምፂ ዘይኮናዮም መዓዝ ኢና ክንኮኖም ንኽእል ኣይፈልጥን። ኣብ ሰዓት እዚ ብዝተጠናኸረ መንገዲ ድምፂ ክንኮኖም እየ ዝላበወኩም፣ እግረ መንገዲ ማለት እዩ። እስኪ ሕዚ ከዓ ጉዳይ ሰልጠነን ጉዳይ ሰላም ሓፍትናን ብጣዕሚ መነጋገሪ ኮይኑ ኣለና። እስኪ ሰላም ሓፍትና ንብሎ ሰሚዕና ክንምለስ ኢና። ብኡ ልክዕ ድማ ሰልጠነ እንታይ ከም ዝምልስ ክንሰምዕ ኢና። ንቐጽል። ሓግዝኒ። ኣይተረዳእንን፣ እንታይ እዮም ገይሮምኺ? እቲ ቪድዮታት ናይ ሓሶት ቪድዮ እንዳሰርሐ ይሰልጠኒ። በቃ ኣብዚ ሰዓት እዛ ዘእትዎ እንዳወሰደ ሰላም ከምዚ ኮይና ኣላ፣ ሰላም ከምዚ ኮይና ኣላ፣ ርሑቕ ክብል ንኽሃረር። ኦኬ። ደሓን፣ ምናልባት እቶም ንመን ሽሙ ንሰልጠነ ትረኽብዎ ሰባት እቲ ቪድዮ ውፃየቱ ውሽጢ ፅሒፈሉ ፀኒሐ፣ ደዊለሉ ፀኒሐ፣ ፀሪፉኒ። ዋላ ከርእየኩም እኽእል እቲ ዝፀረፈኒ ስክሪንሾት ገይሩ። በጃኹም ትቐርቡ፣ በጃኹም ነፃ ህይወት የምፅእ ዝነበረ ብምትራፍ ቅድሚ ክትኾኑ ብጣዕሚ ተፈሊለኩም። ደሓን፣ ደሓን፣ ኣጆኹም። ኣሕዋት፣ እዚ ነገር ዝሰምዖ ኣለኹም ዲኹም? ደሓን፣ እስኪ ንቐጽል እሞ። ልዕሊ እቲ ዝሓለፈ ወይ እቲ ዝሓለፍኩስ ሕጂ ኻፊን፣ ቅድሚ ኣምላኽ ሕጂ ኻፊን፣ ብፍላይ ከኣ ሰልጠነ ኣብ ልዕለይ ትገብሮ ዘለኻ ሕጊ ተዘይሓዘካ ሕልና፣ ጓል ኣለትካ፣ ሰበይትኻ ጓል እያ፣ ኣደ ኣለትካ። ማለት ኣብ ቅድሚ ኣምላኽ ክዛረብ ዋላ ሓይሊ የብለይን፣ ግን ብሓይሊ ክዛረብ ስለ ዘለኒ ወይ ሕጂ ክዛረበሉ ስለ ዘለኒ እምበር ዋላ ቪድዮ ክሰርሕ እውን ኣይፍቀደንን። በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ሰቒልካዮ ዘለኻ ዘይምስለይ ዘይናተይ። I don't know፣ ምሽ ሕልና ዝበሃል ኣሎ፣ ዋላ ሕጊ ተዘይሓዘኩም ምስ ሕልና ኣሎ። ጽባሕ ንግሆ ጓል ክትወልዱ ትኽእሉ ኢኹም፣ ጓል ሰብ ኢኹም ክትመጹ። ናይ ሓንቲ ጓል መጻኢያ እንዳጸልመትካ ወይ መጻኢያ እንዳኽፋእካ ኣይኮንካን ገንዘብ ሰብ ትበልዕ። ኣሕዋት፣ እንታይ እዩ ዝፍጠር ዘሎ ኣብ ሶሻል ሚድያ? እንታይ ሰላም ሓፍትና ሲ ከምቲ ዝሰማዕኹሞ፣ ያው ቪድዮ ወይ ከዓ ካልእ ነገር ተታሒዙልኪ ኢኹም ፕስቶ ኢና ዝብሉ ዘፈራርሑ ሰባት ገጢሞማ ነይሮም እና በዓል ሰልጠነ ከዓ ድምፂ ክኾንዋ እናሞከሩ ነይሮም። ሕዚ ግን እቲ ነገር ከመይ እዩ ተገላቢጡ ዘሎ? ኣነ ምንም ክርድአኒ ኣይከኣለን ኣሕዋት። ዋ፣ ከመይ እዩ እዚ ነገር? በዓል ሰልጠነ እኮ ክንሕግዘኪ ኢና እዮም እናበልዋ ነይሮም። ሕዚ ደኣ ከመይ ኢላ ተቐያይራ ነገራት? እስኪ ካብ ባዕሉ እሞ ንስማዕ እዩ ደሓን። እዚኣ ኣብ ክንዲ ንዓኣ ዝተሓለቕኩ፣ ኣብ ክንዲ ኣጆኹ ዝበልኩ፣ ምጽእ ኢላ፣ "ጸገም ኣለካ ድዩ? እንታይ እዩ ዕላማኻ? ብኽብረት ኣውጽኣዮ። ኩሉ ሓሳዊ ሓሊኻ ዲኻ ክትሽቅጥ እምበር?" ትብለኒ። እንታይ ክሽቅጠላ እባ ነዚኣ? ሓሳዊ ትብለኒ ኣላ። እንታይ ሓስየላ እባ ኣነ ነዚኣ? ሓሊኻ ዲኻ ክትሽቅጥ እምበር። ድሕሪ እዚ እንታይ እየ ጽሒፈላ ኣነ? ከም ዘላታ፣ ኣንቲ ሓፍተይ፣ ኣነ ክሽቅጠልኪ እንታይ ዝጠቅም ትሕዝቶ ሃልይኪ እሞ ክሽቅጠልኪ? ክብረተ ውሻ ክበሃልሲ ከምዚ ናትኪ እዩ። ነቶም ክብርኺ ኣብ ዕዳጋ ዘውዓለ፣ ነቲ ሕፍረትኪ ክዝርግሖ እየ ዝበለ ገዲፍክስ፣ ነቲ ክሕግዘኪ ዝበለ ተወጣወጢ ሕስርቲ። ሓቁ እባ እዩ ከሕስረኪ ውርደተኛ። ዋ፣ ብዓልየትኪ ክትነብሪ ይግባእ። እዚ ነገር እዚ ናብ ምንታይ እዩ ዝኸደሎ ኣሕዋት? ኣነ ክርዳእኒ ኣይከኣለን። ኩሉ ሰብ ሓዚኑ፣ ኩሉ ሰብ ክሕግዛ ሞኪሩ፣ ሰልጠነ እውን ብዓቕሙ ብዙሕ ነገር ያው ክሕግዛ እዩ ሞኪሩ። ኣነ ክሳብ ዝረኣኽዎ ኣብቲ ቪድዮታቱ ማለት እዩ እምበር፣ ካልእ ዓይነት ዝለጠፎ ቪድዮ የለ። ንሱ ኣይኮነ እቲ ክሕዘልኪ ኢሉ ዝነበረ፣ ከመይ ኢሉ ግርም ቤት ይኾንሉ ነገራት ኣሕዋት? ኣነ ምንም እስኪ ደሓን ንስማዕ እሞ። ግን ደሓን ኣርቂ ስለ ዘለኺ፣ እቲ ዘለኽዮ ኩነታት ስለ ዝርድኣና፣ እሱ ገዲፍና ከለና፣ ዝኾነ ቪድዮታት ኣውፅኣለይ ትብልዮ ድማ ሪሙቭ ክገብረልኪ እየ። No worries። እዚ ንምንታይ እዩ? ንክትርድእን ንክትመሃርን ንክትሰምዕን ንክትፈልጥን እምበር ካልእ ነገር ኣይኮንኩን ነዚ ኣምፂኤዮ ማለት እዩ። I have no problem። እቲ ቪድዮታት ገለ ትብልዮ ዘለኺ ዝርግሸኪ ተኾይኑ፣ ሓደ እቲ ቪድዮታት ናይ ኣብ ሽሕ ዝኸውን ሚድያታት እዩ ተጋሊፁ ዘሎ። እዚ ናብ ሳትላይት ኣይሰቕሎን እየ፣ ኣይሰቐልክዎን ከዓ፣ እዛ ክትፈልጥያ ዘለኪ። ኣይሰቐልክዎን፣ ኣይክሰቕሎን ከዓ። ከምታት ነገራት ብዛዕባ ውልቀ ሰባት ዝኾነ ዓይነት ዝዛረቦ ዘረባ ሰዲደ ናብ ሳትላይት ኣይፈልጥ እየ፣ ኣይትጋገዩ። ኩሉ መደባተይ ናብ ሳትላይት ኣይፍንዎን እየ። ኣሕዋት እዩ፣ ከመይ በቃ ንሕናስ ሕዝስ ንብሎ ነገር እውን እኮ ይጨንቀና ኣሎ። ከመይ እዩ እዚ ነገር? ኣሕዋት፣ እንታይ እዩ እዚ ነገር እዚ? ከመይ እንዶ ረዱና በይዛኹም፣ ፕሊዝ። ሰላም ሓፍትና ናይ ብሓቂ ዘይተረጋግዐት ኮይና፣ ብዙሕ ናይቲ ዝቐነየቶ ጸቕጥታት፣ ናይቲ ያው ኣብ ሓኪም ቤት ኮይና ዘላቶ ነገራት፣ ብጣዕሚ ሕማቕ ነገር ከም ዘላ፣ ሕማቕ ግዜ ከም ዘሕለፈት እዩ ኩላትና ንፈልጥ ኣሕዋት። ተዘይኮይኑ ግን በዓል ሰልጠነ፣ ነሽነሽ፣ ዳዲማሚ ወይ ገለመለ ክኾን ይኽእል እዩ። ንሳቶም ብቻ ኣይኮኑን ጽዒኖሞ እቲ ቪድዮታት። ኩሉ ሰብ፣ መዓት ሰብ ኣብ ብዙሕ ቻናላት፣ ኣብ ኣሽሓት ቻናላት እዩ ተጻዒኑ። ኩሉ እያ መነጋገሪ ኮይና ቀንያ። ሕዚ ብፍሉይ ንዝሓገዛ ሰብ ኣታክ ክትገብር ምሙካራ ግን ከቢድ እዩ ኣሕዋት፣ ከቢድ፣ ከቢድ እዩ። ደሓን እስኪ ስለዚ ባዕሎም ይነጋገርሉ፣ ንሕና ኣይምልከተናን። ሕዚ ናብ በዓል ኣዱ ብሊና እስኪ ክሕልፈኩም። ኣዱ ብሊና እንታይ እዩ? ፕራንክ ድዩ? ናይ ብሓቂ ሓሚማ ድያ? ሰብኣያ ሸጊራ ኣላ፣ እስኪ ንርኣዮ። What happened? Why are you sweating? Why are you sweating? Why are you sweating, baby? No, you will not die. You will not die, baby. It will be fine. It will be fine. Don't worry. ኣሕዋት፣ እንታይ እዩ እዚ ነገር? እዛ ኣዱ ብሊና ንሰብኣያ ፕራንክ ድያ ትገብሮ ዘላ? ናይ ብሓቂ ድያ ሓሚማ? ከመይ እዩ እዚ ነገር? እስከ የብራህርሁልና እንቶም ኣሕዋት። ከመይ ድዩ? ኣነ እኮ ሰጊእላ እየ። ብዙሕ ነገር ምስቲ ዝና ተስፋ ንገብር ማለት እዩ። እስኪ ሕዚ ከዓ ንቐፅል። ጉዳይ ሞኒካን ሞገስን ከመይ እዩ ዝብል ዘሎ እስኪ ንስማዕ እያ። ኣሕዋት፣ እንታይ እዩ ዝፍጠር ዘሎ? ሞኒካን ሞገስን ከዓ ሓድሽ ጦርነት እዮም ጀሚሮም ዘለዉ። የቀፃፅልዎ ኣለዉ እዚ ነገራት። ንሳ ትመፅእ ኣብዚ ልሕፀፅ ተብሎ፣ ንሱ ይመፅእ ልሕፀፅ የብላ፣ ጎጉዶም ይወፃፅኡ ኣለዉ። እንታይ እዩ ተፈጢሩ? ዘይትገድፉና ባዚ፣ ኣነ ንስኻ ዝበሃል ነገራት፣ ኣነ ኣነ እናበልኩም ኣብ ሶሻል ሚድያስ ዘይትሓድጎ። ንመን እዩ ዝጠቅም? ንማንም ጠቒሙ ስለ ዘይረኸበ ክጠቕመኩም ኢልና ኣይንሓስብን ኣሕዋት። ሕዚ ቀስ ኢልና ኣብዚኣ እኒአው ክልተ ኣሕዋትና፣ ስልኪ ድዮም ሰብ ድዮም እንታይ እዮም ዝመስሉ ንርኣዮ እስኪ። ደሓን እንታይ ከም ዝገብሩ ናይ ባዕልና ኢና ንገብር። ኣሕዋት፣ ኣነ ማለት እዩ ኣብ ሰዓት እዚ ኣብ ቲክቶክ ዝፍጠር ዘሎ ነገራት ምንም ኣይርድአንን እዩ ዘሎ። እዞም ኣሕዋት እዚኦም እንታይ እዮም ዝኾኑ ኣለዉ? ናይ ባዕልና ኢና ንገብር ከዓ ትበሃል ቃል ኣላቶም ኣቶም ኣሕዋት። ዋ፣ ኧረ ይትዕበዱ፣ እናዓበድካ ናይ ባዕለይ እየ ዝገብር ትብል ተኮይንካ ሽግር እዩ ሓደ ሓደ ግዜ። እቲ ንምፍማስኩም ዝተጠቐምኩሞ ሜላ ያው ፅቡቕ እንድዩ፣ ግን ብካሊእ መልክዑ እውን ክፍመስ ይኽእል እዩ። ጥራይ ዝባንካ ወፂኻ ስለ ዝሳዕሳዕኻ ወይ ከዓ ካሊእ ዓይነት ስዕስዒት ድዩ ዕብዳን ኣይፈልጥ ስለ ዘምፃኻ ስለ ዘይኮነ ሲ ደሓን እዚኦም እሞ ይኽእልና ንቐፅል። ዋይ። እቲ ማሕበር ሰለስተ። ከቢድ እዩ እቲ ማሕበር። ኣቮካዶ ጁስ ኣምፂኦም ሲ ሰለስቲኦም ኣብ ሓንቲ ስልጣን ገለ ገይሮም ኣጋር ገይሮም እዮም ብዝረስዕዎ ዘለዉ። ይግበር፣ ይግበር ኣሕዋት፣ ይግበር። ግን ደሓን እንታይ ደኣ እሞ ክንርእየልኩም፣ ካብ ፖስተትኩሞ ንሕና ከዓ ንርእየልኩም፣ ሪኣክት ከዓ ንገብረልኩም ኣብዚ ማለት እዩ። እንተ ስራሕኩም ግን ያው ኣይተቐፅልዋ፣ እዚኣስ ደስ ኣይትብልን፣ ኣይተቐፅልዋ። ብእውነት ናይ ብሓቂ ኣነ ዝነግረኩም ዘለኹ ኣሕዋት፣ ከምዚ ዓይነት ነገራት ሲ ዋይ ንክብርና ንጥዒናና ገለ እውን ባና ተገደስና ፅቡቕ ኣይኮነን ኢለ እያ ኣነ። እምበር ፍቕርኹም ፅቡቕ፣ ንፍቕሪ ሓሲብኩም ተኾይኑ። ኣሕዋት እሞ ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።